ካብ ኤርትራ ናብ ትግራይ ክኣቱ ከለኹ ዝሰምዖ ዝነበርኩ ብኤርትራዊ ከም ዝገብሩኻ ዶ ከምዚ ከምዚ፣ ቧእ፣ ብኽብረት እምበር ተቐቢሎምኒ ብኽብረት። እቲ ጉዳይ በቃ ተረዲእዋ እዩ፣ እዚኣ ፈሊጥክዮ ኣለኺ። ይኣክል ሕጂ። ናይ ኣረጊት መንግስቲ ይኣክል ሕጂ። ክወርድ ኣለዎ። በቃ እቲ ክወርድ ኣለዎ። ክቡር ፕረዚደንት ኢሳያስ ኣፈወርቂ እንዳነኣሰ ዶ ኸይድ ኣሎ ሓቀይ? እንዳጸበቐ ዶ ኸይድ ኣሎ? ዋ። ንመንግስቲ ጥብቅና ዝቆመሉ ሰብ ስኢኑስ ንስኻ ጥብቅና ትቆመሉ። ደይዛረብ ኣብ ናይ ታሪኽ ዓለም መሪሕነት ወይ ንክትዛረብ ናይ ዓዱ መንነቱ ክልኩል ኢሳያስ ኣፈወርቂ ጥራይ እዩ። ክኸዱ ዶ ኸ እዮም ክቕፅሉ ዶ ኸ እዮም እውን ደሓን ክንሪኦ ኢና ሽዑ። አስመራ የኛ ከተማ ነው። ቀይ ባህር የኛ ነው። ስቕ ስትበል። እዚ ህዝቢ እዚ ክልተ ህዝቢ ኢሉ ዝሓስብ ነቲ ሓቂ ዘይፈልጥ እዩ ኢሳያስ። ኣነ እኳ ኣይኮንኩን ኢለ፣ ኢሳያስ እኮ ኢኹም ኢሉ። ሰው ኣቢሉ ካብ ላዕሊ ሲ ጥብ ዘብሎ ዘሎ ሓቂ ኣብዚ የለካ። ብሃገረይ ተደራዲረ ኣይፈልጥን እየ ኣነ ክነግረኩም። ደሓር ግን እታ ቃልሲ ምጥጥ ምስ በለት ከኣ ናብ ህግደፍ ተመሊሶም ኣንጻርና ጠጠው ኢሎም። ኣነ ብጣዕሚ ዝገርመኒ በለጸኛ ዝበሃል ሰብ ወይ ከዓ በለጸኛ ተባሂሉ ዝጽዋዕ ሰብሲ ከመይ ዓይነት ኣተሓሳስባ ዘለዎ እዩ ማለት እዩ። ድሕሪ ሎሚ ኸኣ ንሕና ብወያነ ብህወሓት ክንጸምም ኣይኮን፣ ኩሉ ብሰንክኹም። ኤርትራዊ ኸኣ ክነግረካ ኣብ ትግራይ ከይዱ ጥራይ ሴፍቲ ዝስምዖ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ደሕና ደለኹም? ከመይ ኣለኹም? እግዚኣብሔር ይመስገን። ደሕና ዲኹም? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ሰላም ከም ትህልዉ ብጣዕሚ በዓል ሙሉእ ተስፋ እየ። ሳብስክራይብ ብምግባር ነቶም ቪድዮታተይ ሼር ግበርዎ። ታወዑኒ ስለ ዘለኹም ድማ ኣዝየ ኣዝየ ዘመስግን ማለት እዩ። ናብ ናይ ሎማዓንቲ ቪድዮ ቅድሚ ምሕላፍና ሓንቲ ርእይቶ ኣላ፣ ብጣዕሚ ዝገረመትኒ ርእይቶ እያ። ንውሕ ዝበለት እውን እያ፣ ከንብባ ተገዲደ ኣለኹ ማለት እዩ። ማይ ሓናሲ ይበሃል ሓወይ፣ ነዚኣ ዝጸሓፈለይ ወይ ሓፍተይ ማለት እዩ። ጾታ ኣይፈልን እቲ ሹም እዚ። ኣንታ ሓወይ ክንደይ ትውጥም ኢሉ እዩ ጀሚርዋ። ንስኻ ትግራዋይ እንዲኻ ንማዕበል ሓውና ክንርእዮን ከይንርእዮን ትውስነልና። ረኣዮን ኣይረኣዮን ኣይበልኩን። ሓደ መጀመርታ ሎጂክ ማለት እዩ። ረኣይዎ ኣይትረኣይዎ ኣይበልኩን። ኣይትሓፍርን ዲኻ? ኣይሓፍርን። ረኣይዎ ኣይትረኣይዎን ኣይበልኩን። ነገር ትግራዋይ ከይተርፍ እኮ እዩ። እምበር ኣሚንካለ ኢኻ ማለት እዩ፣ ወይ ኣሚንክለ ኢኺ። እሺ ጽቡቕ። ስማዕ፣ ንስኻ ከምቲ ንስኻ ውራይ ትግራይካ ገዲፍካ ዶ ብዛዕባ ኤርትራ ክትግዕር ትውዕል ዘለኻ እዩ ዝገብር ዘሎ። እሺ፣ ውራይ እዩ ገዲፉ ይግዓር። ጽቡቕ፣ ተቐቢለካ ኣለኹ ኣነ እዚ እውን ዋላ ማለት እዩ ሓወይ ናተይ። ዋላ እኳ ናይ ክልቴኹም ዘይፈትዎ ተኾንኩ ግን ካብቲ ናትካ ዝኸፍእ ኣይገበረን። ስማዕ ሽደን፣ ንሕና ኤርትራውያን ከም ትግራይ ትመስል ጸላኢት የብልና። ምኽንያቱ ካብ ምስ ትግራይ ንላዕሊ ዘጥፋእናዮ ህይወት የለን። ን20 ዓመት ጸኒሕኩም ናብ መሬትና ጎቢጥኩም ሒዝኩም ጸኒሕኩም፣ ሕጂ ምስ ተደከርከን ኢኽን ከምዚ ኣሕዋትና ክትኮና የለን። ጌና ከኣ እዚ ናይ ጎይቶትካ ውልምጥና ከይተቐየረ ምስ ህዝቢ ኤርትራ ሰላም የለን ይብለካ ኣለኹ። ብፈንጂ ክንሓጽሮ ኢና፣ ኣይንደልየኩም። እንተ ክኢልክና፣ እንተ ኢልናኩምሲ ኣይንደልየኩምን በዓል ጸግድም። ሕራይ። መን መርዓት ምስ በለክን ትኳሓላ እያ። በቃ እዚኣ ማይ ሓናስ ኣነ ዝምልሰልካ ነዛ ጉዳይካ እዚኣ መን መርዓት ምስ በለክን ትኳሓላ እዩ። ኣነ ኣይንደልየኩምን ዝበለኒ ድለየኒ ኣይብሎን። ካብ ዝገርመካ ክነግረካ ሲ ከምኡ ዝበሃል ዓይነት ስብእና ስለ ዘለኒ ወይ ድማ ኖ ኣታ ብግዲ ክትደልዩኒ እዩ ዘለኩም ኢለ ነቶም ዘይደልዩኒ ክደልዩኒ ኣይኮንኩን ናብዚ መፅየ። ተረዲእካ ድዩ? ሓደ ንሱ በል። ካልኣይ ውልምጥና፣ ነታ ውልምጥና ህዝባዊ ግንባርን ህወሓትን እንዲዮም ፈጠርታ ዝሓወይ። ኣብኣ እንዲኹም ፈጢርኩም፣ ኣብታ መሬት ንሳ እውን እያ ተፈጢራ። ኣብ በረኻ ሳሕል ቅድም ኣየኻ ማለት እዩ፣ 15 ዓመት ቀዲሙ ዝፈጠሮ እዩ። ናይ ነዊሕ እዋን ታሪኽ ስለ ዘለዎ ደሓን ካብኡ ጀሚሩ ክሳብ ሕጂ ዝመፀ እንድዩ። ኣይንዓብየላ ኣይንንእሰላ፣ ዝተተሓዘት እያ እዚኣ እታ ጉዳይ ማለት እዩ። እታ መበል ሳልሰይቲ ዝበልካያ ንስኻ ወቲ ናተይ ቻናል ሕጂ እንተዘይተመችካ ከም ተኸታታላይ ኣነ ኣብዚ ድርቕ ኢልካ ጽናሕ ኣይብለካን እየ። እዚ ፐርሰናል ፕሪፈረንስ ይበሃል ወይ ከዓ ናትካ ውልቃዊ ብሑት ምርጫ ከዓ እዩ። ስምዓዮ ኣይትስምዓዮ ኢለ ንማዕበል እውን ኣነ ኣይተዛረብኩን። ንማዕበል ክትሰምዖን ዘይክትሰምዖን ዝገብረካ ተግባርካ እንድሕር ኮይኑ እውን ንኣብነት እንታይ እዩ ዝበለ? ካበይ ከም ዝመጽእ ኣይትፈልጦን ኢኻ፣ ናበይ ከም ዝኸይድ እውን ኣይትፈልጦን። ግን እቶም ብሕማቕ ዝነብሩ ብኦም ዝቕጽሉ። ወዲ ብርሃን ናብ ብርሃን፣ ወዲ ጸላም ናብ ጸላም እዩ። ተረዲእካ ድዩ? ይቕጽል። ሽግር የብለይን ኣነ። ሰማዒ ዓወት ካራ ሰምዐ የበል፣ ማዕበል ሰምዐ የበል፣ ውፉይ ክሰምዕ የበል፣ ጉዳይ ኣይኮነን ንሱ። ምስማዕ ምርጫኻ እዩ። ኣነ ሓንቲ ዘረባ እያ ዘላትና ኣብዚ ጉዳይ እዚ። ሕውነት ደሊኻ ትረኽቦ ወይ ተደለኻ ኣይትረኽቦ፣ 20 ዓመት ተሓጺረ ኢልካ ኮሪኻ ትገድፎ ኣይትገድፎን ኣይኮነን። ምስ ኣዴኻ ምውላድካሲ 40 ዓመት ምስ ገበርካ ኣብ መወዳእታ ኣይወደይን ኢኻ ኢላ ክትፋሓቆ ኣይትኽእል። ከምኡ ተመሳሳሊ። እዚ ሕውነት እዚ ናቹራሊ ኢንተርኮኔክሽን ማለት ኣብ ክልቲኡ ህዝብታት ዝተፈጠረ ዘይብተኽ ሓረግ እዩ። እዚ እመን ኣይትእመን እየ ዝብለካ። ኣነ እመን ኣይትእመን፣ ኣይኣምን እንተ ኢልካ ጽቡቕ፣ እንተ ኣሚንካ ኸኣ እዋይ፣ እሱ እውን ጽቡቕ። ሕውነት እዩ እዚ። እቲ ሕውነት እዚ ንኽድስክል ብዙሓት ምኽንያታት ኣለዉ እዮም። 19,000፣ 90,000፣ 60,000 ዝበሃሉ ሰባት ተኸፊሎም እዮም። ኣይከሓድኩን። ነቲ ዝኸሓደካ ኢኻ ትቃወም እምበር ኣነ ኣይከሓድኩን። ካልኣይ ውልምጥና እያታትካ ትብላ ዘለኻ ንውልምጥናኻ ኣይትዓብየላ ኣይትንእሰላ ይብለካ ኣለኹ። ዓወት ካራ እንታይ ድዩ ዝገብር ዘሎ ንህዝቢ ትግራይ? ዳኳሓለ ድዩ ዝውዕል? ውልምጥና ሓውካ እውን እኮ ሓዝ። ኣነ ውልምጥና ናተይ ኣብ ከባቢየ ዘለዉ ኣይከሓድክዎን። ንሳቶም ሰጥ ኢሎም ብመስርዖም ኣትዮም ነቲ ሕውነት እዚ ኣሚኖምሉ ጽቡቕ ማለት እዚ ከም ሪያሊቲ ተገንዚቦሞ ተረዲኦሞ ይብለካ ኣለኹ። ኣሚኖምለይ እኮ ንሶም ስለ ዝኣመኑ እቲ ሕውነት ኣይብተኽን። ግን ተረዲኦሞ ናብ ሓደ ነገር ንኽመጹ እየ ዝብለካ ዘለኹ። ተረዲእካ? ንኽርድእዎ ኣነ ዝዓቕመይ ይዛረብ ኣለኹ። ዝተረድአኒ ይረድአኒ፣ ዘይተረድአኒ ኸዓ ቀስ እንዳበለ ክርድኦ ይኸውን እዩ። ኣወል ስዒድ እውን እኮ ጽቡቕ ሰናይ ዘረባ ተግባር እንዳኾነ ኣይኮነን እኮ ዝዛረብ ዝውዕል ዘሎ። ረዮ እንታይ ድዩ ዝዛረብ ዝውዕል ዘሎ? ይጽሕር እኮ እዩ ዝውዕል ዘሎ። ጉድጓድ እኮ እዩ ዝጽሕር ዝውዕል ዘሎ። ሕሉፍ ሓሊፉ ኣይመጻናካ ኣይከድናካ ባዕልኻ ዝመጻኻዮ ጦርነት ኣቲኻ እውን እንተለኻ እየ እኮ ኣነ ሕውነት ኢለ ዛረብ ዘለኹ። ካብኡ ማይ ሓናስ ሕጂ ዘንብበልካ ዘለኹ ነቲ ርእይቶ ንባዕሉ፣ እቲ ርእይቶኻ ንባዕሉ ዘንብበልካ ዘለኹ ክትርድአኒ ማለት እዩ። ሳይኮሎጂካሊ ወይ ክትርድእኒ ጓል ተኾይንኩ እውን ካባኻ ኣዝየ ብጣዕሚ በሊጸስ ኣብ ዝኾነ ቦታ ናይ ባዕለይ ቦታ ኣፋፍኖት ከም ዘለኒ ክትፈልጥን ክትርድኣን ኢለ እየ ማለት እዩ። ኣንቢበ ከምዚ ገይረ ከም ዝበልጸካስ ከረድእካ ደልየ እየ። ሕጂ እውን ደጊመ ዝሓወይ ወይ ዝሓፍተይ ክቡርን ፍትውን ሓው ግን ድማ ብጽቡቕ ተበሊጸካ ክትናደድ የብልካን። እዚ መንፈሳዊ ቅንኢ ክትቀንእ ኣለካ እየ ዝብለካ። ናብዚ ኢና ክንሰግር ማለት እዩ፣ ናብ ጉዳይ ሚኪ። ጉዳይ ደሞዝ ከ? ጉዳይ ደሞዝ። ጉዳይ ደሞዝ፣ ይኣክል ሕጂ። ናይ ኣረጊት መንግስቲ ይኣክል ሕጂ። ክወርድ ኣለዎ። በቃ ክወርድ ኣለዎ። ክወርድ ኣለዎ። ይኣክል። እንታይ ዓይነት ዘረባ እዩ እዚ? እንታይ ዓይነት ድፍረት እዩ እዚ? እንዴ! መዓት ናይ ንዕቀት ዘረባት ኣንጢብልኩም እዩ። ኣንጢብልኩም እዩ። ነታ ሃገር እቲኣ ሓንቲ ሰከንድ ዝተቓለሰላ ንዓይ ኤርትራዊ ኢልኩም። ምክንያቱም መንነቱ ስለ ደሕፍሮ፣ መንነቱ ስለ ዘብሎ። ምክንያቱም ታሪክ ናይ ኩሎም ዓለማት ፕሬዚደንትታት ንፈልጦ እዩ። ናቱ ግን ኣይፍለጥን እዩ። ኣይፍለጥን እዩ። ፕሮፓጋንዳ የድልዮ ንህዝቢ ኤርትራ፣ ታህዲድ ኣየድልዮ፣ ምቁጽጻር ኣየድልዮ ንዚ መንእሰይ። ምቁጽጻር ይኣኽሎ እዩ። በቃ ይኣኽሎ። ተከፊሉ እዩ ዋጋ። ተከፊሉ እዩ። ኣሎ ዝተባሃለ ዋጋ ህዝቢ ኤርትራ ከፊሉ እዩ። ይኣኽሎ ሕጂ። ሕጂ ነብሱ ይፍቀድ ህዝቢ ኤርትራ። ሚኪ ከመይ ድዩ ኮይኑ መሲልኩም ናይ ሚኪ ጉዳይ? እነይ ኢታይ ኢሉ እወ ጣይታ በሊዕኽን ዶ ኢሎሞ ነብ ተስካርሲ ምስ ከልኡኒ ተሓሲመ እዮም ዝበሃል ነገር ምስ ኮረየ እዩ ጀሚርዎ እቲ ዘረባ እምበር ናይ ኩሉ ሰብ ቅዋም እዚ እዩ። ኩሉ ሰብ ማለት እዩ። ሕልና ዘለዎ ሰብ ተኾይኑ ኣነ ዝተቓለሰ ዝተሰውአ ተሰዊኡ ስለ ዝኾነ፣ ናይ ዝተሰውአ ዝኽሪ እምበር ዝተሰውአ መንፈሱ እምበር ናይ ዝተሰውአ ሰብ ስግኡ ተላዒሉ እንትዛረብ ሰሚዕና ኣይንፈልጥን። ድሕሪ መስዋእቲ ናይቲ ዕላማ ስውእ ንኣብነት ህዝቡ ንኽርህዎ ማለት ጽቡቕ ናብራ ንኽነብር እንተኾይኑ እቶም ብህይወት ዘለዉ ቀጺሎም ሓደ እቶም ምስቲ ስውእ ተቓለሱ ሰባት ሕድሪ ናይቲ ስውእ ከየዕብሩ ቀጺሎም ከኣ ይቃለሱ ማለት እዩ። እዚ ማለት ሪያሊቲ እየ ዘውግዕ ዘለኹ። ሕጂ ንኤርትራውያን ንትጋሩ ዝፈነኽዎ ወግዒ የለን። እዚ ሪያሊቲ እየ ዘውግዕ ዘለኹ። እቶም ምስቲ ስውእ ዝተቓለሱ ሰባት ረሲዖሞ ገዲፎሞ እንተኸይዶም ከ እንታይ ኢኻ ትገብር? ሕቶ ቁጽሪ ሓደ ነቶም ከም ማይ ሓናሲ ዝኣመሰለ ዘረባ ገለ ትልእኹ ሰባት እያ እዚኣ ማለት እዩ። ክትእርሞም ትፍትን ዝመሰለካ ሓቂ ተመሲሉካ ነቲ ሓቂ ጥብቅና ትቆመሉ ተዘይኮይኑ ግን በደል ኣትሊስት እንተገደደ ወጻዕ ገለ ዝበሃል ክህሉ የብሉን። ኣብ ዓድኻ ክትርኢ የብልካን። እዚ ማለት ንኣብነት 3 ዓመት ኣብ ትግራይ እንድሕር ደኣ ኹናት ተኻይዱ እሞ ኣብቲ ኹናት እዚ ሓደ 100,000 ዝኸውን ናይ TDF ኣባላት ኣካይዶም ሲ እዚኣቶም ነጻነት ንኽመጽእ ገይሮም እንድሕር ደኣ ኮይኖም እቲ ነጻነት እዚ ነቶም ተሰዊኦም ዘለዉ እውን፣ እቶም ሕጂ ብህይወት ተሪፎም ምስቶም ዝተሰውኡ ሰባት ዝነበሩ እውን ሓደ ስለ ዝብጽሖም ሲ እቶም ሕጂ ብህይወት ዝተረፉ ሰባት ሲ ንምንታይ ነቶም ዝተሰውኡ ዝነበሮም ዕላማ ረሲዖም ሕጂ ካሊእ ዓላማ ቀይሮም ኤጌንስት ዝኾነ ነገር ይዋግኡ እንተኢልና ሕቶ ኣምጺኻ ኣለኻ ማለት እዩ። እቲ ሕቶ እዚ ኸዓ ክምለስ ዘለዎ ትኽክለኛ ሕቶ ብምሕታት እዩ እምበር ዓድኻ ብምጽራፍ እውን ኣይኮነን፣ ህዝብኻ ብምጽራፍ እውን ኣይኮነን። ትኽክለኛ ንዝሓተተ ሰብ ንምንታይ ትጸርፍዎ ኣለኹም ንበዓል ሚኪ ገለ እንድሕር ደኣ ኢልካ ወሲድካ ሕጂ ንኣብነት ማለት እዩ። ንምንታይ ንውናት የለ ንፈንቅል ዶ ንገለ ዶ ዓመፀ ዶ ገለ ኢልካ ትጻረፎ ከም ሓደ ደጋፋይ ኮይንካ እንተኢለካ ምኽንያቱ ሓሳበይ ይስማዕማዓንን ኢኻ ትብል እምበር ኣነ ንዕኡ ከምዚ እንታይ ይበሃል ገብሮ ደልየ ክሳብ መቕተልቲ ደድሕሪ ብእምኒ ክጎዮ ደልየ ገለ ገለ እንዳበልካ ኣይተውግዓንን ምሽ? ከምዚ ዝኣመሰለ ኣተሓሳስባ ፊት ንፊት ዝቃወም ሰብ ክንደይ ክንጸልእ የብልናን። ምኽንያቱ እቲ ሓሳብ እዚ ማለት እንድሕር ደኣ ክድግፎ ኮይኑ እውን ዝድገፍ ሓሳብ የምጽእ። መንግስቲ ሕጂስ ኣነ እኮ ግርም ዝብሉኒ፣ መንግስቲ እኮ ዓርሱ ክኢሉ ናይ ባዕሉስ ጠበቓታት ኣለዎ እዮም፣ ናይ ሕጊ ዋላ ንባዕሉ። ንህዝቢ ጠበቓ ዘይብሉ እምበር ንመንግስቲ ጥብቅና ዝቖመሉ ሰብ ስኢኑስ ንስኻ ጥብቅና ትቖመሉ ደጋፋይ ኮይንካ ማለት እዩ። ባዕሉ ይቐውም እንድዩ፣ ይቐውም እንድዩ። ተው ደለ ተጠቃማይ ከ ተፍቲ ውሽጢ ሒዝዎ ዘለኸ። ባዕሉ ዶ ኣይከራኸርን ሓቂ ተኾይኑ? ኖ፣ ኖ፣ ከምዚ ከምዚ ሰሪሕና ኢና፣ ከምዚ ከምዚ ገይረሉ እየ፣ ከምዚ ከምዚ ከዓ ውዒለ እየ ኣይበል ዶ ባዕሉ? መን ዶ ከሊእዎ እዩ? ዝኸልኦ ሰብ እኮ የለን። ኣብዚ ምትሕሳድን ምትሕሳውን ኣየድልዮን። እሺ ማማ ኤሪትሪያ ሽኮር። ናይ ዓለም ፕረዚደንት እዩ። ክቡር ፕረዚደንት ኢሳያስ ኣፈወርቂ ናይ ኣፍሪቃ ፕረዚደንት እዩ። ኣነ ማራ እየ ዘፍቅሮ፣ ማራ እየ ዝፈትዎ ንክቡር ፕረዚደንት ኢሳያስ ኣፈወርቂ። ስለዚ በዚ ዘለኒ ካብዚ ናተይ ዕድመ ዋ፣ እታ ከጽቡቅ ከዓ ኮይኑ፣ ክሽኩር ከዓ ኮይኑ፣ እንዳሸኮረ ከይድ ኣደይ ማዕረ። ኣብ ዘሎ ክቡር ፕረዚደንት ኢሳያስ ኣፈወርቂ እንዳነኣሰ ዶ ከይድ ኣሎ ሓቀይ? እንዳጸበቐ ዶ ከይድ ኣሎ? ዋ። ዓይኒ ኣባይ ይደፈን ቱፍ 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 ቱፍ፣ ዋ፣ ይሕሱ ዶ ኣለኹ ኣደይ ማዕረ። ይጸብቐለይ ክቡር ፕረዚደንት ኢሳያስ ኣፈወርቂ። ክቕጽል እየ ዝደልዮ። ክቕጽል፣ ክቕጽል እየ ዝደልዮ። ዝኾነ ትግርኛ እሺ። ኣብ ዝኾነ ይኹን ወዲ 40 ኮይኑ መሬት ክወስድ፣ ጓል ክወስድ፣ ጤሳ ክወስድ፣ ኩሉ ክፉት እዩ። ጥራይ ናይታ ከባቢ ያታ፣ ሕጊ፣ ኩላ ባህሊ ተኸቲሉ፣ ጥራይ እንታይ ሕጊ ተኸቲሉ ይንበር ኣብኣ መሰል ኣለዎ። በታ ሕጎም ረቲዑ እንታይ ክገብር ክስታይ ኣለዎ። እዚ እዩ ትግርኛ። ሕጂ እዚ ክድምሰስ ኣለዎ ኢና ኢሳያስ ንብላ። ምስ ጉዳይ ኢሳያስን ጉዳይ ሓደ ሓደ ኣባላት ህወሓትን ናይ ቀደም ተቓለስቲ ዘለዉ ኣተሓሳስብኦም ትኽክል ዘይኮነን ሓደ ሓደ ግዜ ሲ ተምፅኦም ዘረባታት ይዋቕዑ እዮም ኢልኩም ንትሓቱ ሰባት ኣለኹም። ብዙሓት ሰባት ከምኡ ኢልኩም ኣምፃኹምለይ ሰባት ኣለኹም። እወ ይዋቕዑ እዮም እኮ። እቶም ዝዋቕዑሉ ዘለዉ ምኽንያታት እንታይ ድዮም መሲልኩም? ኣብ ነባራዊ ሓቂ ዝተተርኣሱ ዘረባታት ተዘይኮይኖም ኩሉ ግዜ ምውቅዖም ኣይተርፎምን። ወይ ኣነ እየ ተጋግየ ዘለኹ ወይ ንሶም እዮም ተጋግዮም ዘለዉ ዝብል ነገር ክንወስድ ኢና ማለት እዩ። ኣነ መን ደኣ ኮይንካ ዘይትጋገ ንስኻ ደኣ ኢሉ ሓደ ሰብ ከስተዋሕደኒ ከናእሰኒ ይኽእል እዩ። ንኣብነት ብባህሊ ቋንቋ ትግርኛ ሓንቲ ጓል ኣንስተይቲ ተመሪዓ ክትወፅእ እንተላ ማለት እዩ፣ ካብ ገዛ ክትወፅእ እንተላ ወለዳ ዝሃብዋ ገዝሚ፣ ናብራኣ፣ ሓዳራ ክትመርሓሉ፣ ክትኣልየሉ ተባሂሉ ዝተዋህባ ጽቡቕ፣ ጎጆ መውፅኢ ዝኾና ነገር ኣሎ። ብባህሊ ብሽምግልና ተመቒሉ ዝወሃባ እውን ኣሎ። ምስቲ ድሕረቱ ከም ዘለዎ ኮይኑ ማለት እዩ። ሓደ ሰብ ካብ ጢሽኡ ወፂኡ፣ ካብ ጤሳ ወፂኡ ኣብ ዝኾነ ቦታ ክሰፍር እንተሎ ብኸመይ እዩ ክመሓደር፣ ብኸመይ ክናበር ዝብል እውን ኣሎ። ሕጊ ማለት፣ ሕገ መንግስቲ ማለት ዝኾነ ኣብ ዝጣየሸሉ እዋን እቲ ነባራዊ ባህልን መሰረታዊ ትሕዝቶ ናይቲ ዓድን ጥሒሱ ኣፍርስርስርስርስ ኣቢሉ ድዩ እቲ ሕገ መንግስቲ ክትከል ዘሎ? ከምኡ ድዩ ክኸውን ዘለዎ? ከምኡ እንተኾይኑ ንኻሊእ ህዝቢ ኢኻ ትመርሓሉ ኣጣይሽካዮ ማለት እዩ። ሕጊ ማለት ቅዳሕ ናይ ባህሊ እውን እዩ በቲ ሓደ ወገኑ። ሕጊ ማለት ቅዳሕ ናይቲ ሃይማኖታዊ ኣካይዳ እውን እዩ ማለት እዩ። ሕጊ ማለት ነቲ ህዝቢ እንዲኻ ክትቅይደሉ ሒዝካዮ ዘለኻ። ሕጊ ማለት ጽቡቕ ንዝገበረ ክትሽልመሉ፣ ሕማቕ ንዝገበረ ክትቀጽዓሉ፣ ብፍላይ ከዓ ጽቡቕ ሕማቕ ንዝገበሩ ሰባት ሲ ክትቀጽዓሉ እዩ ማለት እዩ። ብኻሊእ ኣበሃህላ ግበር ዝተባህልዎ እንተዘይገይሮም ክትቀጽዓሉ፣ ኣይትግበሩ ተተባሂሎም እንተገይሮም እውን ክትቀጽዓሉ እዩ ማለት እዩ። እዚ እንድሕር ደኣ ኮይኑ ሕጊ ካብቲ ባህሊ ይኹን ካብቲ ገለ ይኹን ተነጺሉ ንበይኑ ድዩ ክወጽእ ዘለዎ? እዚኣ ክምልሰለይ ዝኽእል ክምልሰለይ ይኽእል እዩ ማለት እዩ። ንበይኑ ተነጺሉ ሲ ብተነጽሎ ድዩ ክወጽእ ዘለዎ እዩ ናተይ ሕቶ። ሶ ህዋይ ንምንታይ ከ ከምዚ ይኸውን ኢለ እየ ዝሓትት ዘለኹ ኣነ። ባህልናን ኣጥቢቖም ንዘይኸዱ መራሕትና ሓደ ካብ ባህልና ሓደ እንታይ እዩ? ሰብ ብዘለኣለሙ ብዘይ ፍርዲ ኣሲርካዮ ስኢልካ ከተንብሮ ኣይትኽእልን ኢኻ። ፍቶ ጽላእ፣ እዚ ባህሊ ወለድና እዩ። ሰብ ብዘይ ባህሉ፣ ማለት ካብ ብዘይ ኣግባብ ክትዕምጽጾ፣ ክትወሮ፣ ክትጭፍልቆ ኣይትኽእልን ኢኻ። እዚ ማለት ኢፍትሓውነት ማለት እዩ። ፍትሓዊ ዘይኮነ ማለት እዩ። በቃ እዚ ንቃወመልና። ሕጂ ንኣብነት ከም ንዓይ በዓል ኣጋዚያን ከዓ እቲ ሓደ ፍሉሽ ዝገብሮ ኣተሓሳስብኡ ናይ ኣጋዚያን መስሓቅ እዩ። በይንትና ኢና ንሕና እቶም ካልኦት ቀቢላታት፣ ንሕና ትግርኛ ንበሃል፣ እቶም ካልኦት ቀቢላታት ክነብሩ ግን ንሕና እንተፈቒድናሎም። እዚ ግደፍዎ። እዚ እቲ ወግዒ እዚ ናይ በቃ ናይ ንዓል ተስፋጽዮን ግደፍዎ። ንምንታይ እዮም ዝለፍዑ? ነየናይ ኣካይዳ እዮም ዝለፍዑ እውን ኣይተረድአንን ኣይተበርሀንን። ይቅርታ ደኣ እምበር ማለት እዩ። እንታይ እዮም ዝገብሩ እዚኦም? ክኸዱ ዶ ኸ እዮም ክቕጽሉ ዶ ኸ እዮም እውን ደሓን ክንሪኦ ኢና ሽዑ። ኣባሓጎይ የለን ኣብዚ እሞ ሕጂ ካብ ዝመጸ ይምጻእ ዜግነት እምበረይ በቦኹም በዴኹም ብዓድኹም ከይትብሉ፣ ዓደይ ዓዲ ኩሶ ከይትብሉ። ዓደይ ዓዲ ኩሶ እንተኢልኩም ኤርትራውያን ኣይኮንኩም። ዋላ ናይ የሱስ ክርስቶስ ስጋብ 44 ወለዶ ኣብ መጽሓፍ ቅዱስ ተጻሒፉ ኣሎ። ስጋብ ንጉስ ዳዊት ኣብ ገለ ኸዓ ስጋብ ኖህ ድዩ ዋላ ስጋብ ገለ ተጻሒፉ ኣሎ። ሕጂ ኣብ ዓለም ብዛዕባ መንነቱ ኣቦኡ ኣባሓጉ ዓዱ ደይዛረብ ኣብ ናይ ታሪኽ ዓለም መሪሕነት ወይ ንክትዛረብ ናይ ዓዱ መንነቱ ክልኩል ኢሳያስ ኣፈወርቂ ጥራይ እዩ። ስለዚ ምስ ህዝብኹም ተዓረቑ። በቃ ካልእ ዝበሃል የለን። ድሕር ዕርቂ ደሊኹም። ተዘይኮይኑ ግን ብኣና ኣይትጻወቱ። እዚ እቲ ሓቂ፣ ካልእ ሓቂ የለን ሕጂ ብኤርትራ። ኣብ ኤርትራ ካልእ ሓቂ የለን። ድሕሪ ሎሚ ከዓ ንሕና ብወያነ ብህወሓት ክንጸምም ኣይኮን። ኩሉ ብሰንክኹም፣ ብሰንኪ ናትኩም ፌለር፣ ብሰንኪ ናትኩም ዲፕሎማስያዊ ውድቀት እዛ ሃገር ኣብ ዘይትወፁ ዓዘቕቲ እቲኹማ። እስኹም ኢኹም ምስ ኣቢ ተሓቋቒፍኩም እንድድሽ ኢልኩም ትማሊ። ይኸው፣ ይኸው፣ ይኸው እቲ ሓቂ። መን ኢኻ ዘይወሓጠልካ? ኣብዚ ኣለካ ሓቂ ከም ዘለዎ ድርባይ ሓቂ ማለት እዩ። ሰው ኣቢሉ ካብ ላዕሊ ሲ ጥብ ዘብሎ ዘሎ ሓቂ ኣብዚ ኣለካ። እምብደ ትብለኒ ነበርካ። እንተ ማልሒ መከራ ዘርክበና ነበረ። ቦዚ ገይሩ ይኸይድ። ኣንታ ንዓ እንደ ግደፍ፣ ኣንታ ወደይ ክነንጽፈልካ እንዶ ቀይሕ መንጸፍ ጌርና ኢልና ብራማ እንተተቐበልና እምቢ፣ እምቢ። ሕጉል ኣቢልና ጸኒሑ። ከም ሰብኣይ እዚ እኮ ኣነ ብስሩ ከቢድ ሰብ የረኣኹ እንዲ ኣብ ህይወተይ፣ ግን ሕጉል ኣቢልና ጸንሐ ሰብኣይ እዩ። ናይ ብሓቂ ማለት እዩ። እቲ ቅድሚ ሕጂ ዝገበርዎ ንዓይ ገይሮም ኒኦም ዝብሎ ማለት እዩ። እቶም መራሕቲ ናትና ገይሮም ኒኦም ዝብሎ ኣይፈለጥኩን ክሳብ ሕጂ። ግን ገይሮም ኒኦም ዝብሎ ነገር ንባዕሉ እንተኾይኑ፣ ንሕና ኣብቲ ሕጂ ዘለና ወለዶ ማለት እዩ። መፂኡ ብራማሲ በቃ ንዓ እቶ ዓዲ። ሰተት ኢልካ እቶ እኮ እዩ ተባሂሉ ሰብኣይ። ሰተት ኢልካ እቶ። ወዱ ዶ መፂኡ ነበረ ንመቐለ? እንታይ ዘረባ ኣለዎ? ኣብርሃም ኢሳያስ ዶ ኣብዚ ክልተ ሰሙን ገለ መለ ገለ መለ ሕሊፉ ኣብዚ ምሳና ገለ በቃ ፈጨጭ ኢሉ ገለ ይከደን ማለት እዩ ቀደም። ሶ እዚኣ መስሓቂት ነገር ማለት እዩ። ካሊእ ነገር እኮ ኢኹም ትስሕቁና ዘለኹም እምበር ኣላ እያ እዚኣ። እዚኣ ሕጂ ሓቂ እያ። ሓቂ። ቃው ቃው ኢላ። እንድድሽ ኢልኩም ምስ ኣቢ፣ ምስ ኣቢ ተሓቋቒፍኩም። ኣነ ኣይኮንኩን። እዚ ህዝቢ እዚ ክልተ ህዝቢ ኢሉ ዝሓስብ ነቲ ሓቂ ዘይፈልጥ ኢሉ ኢሳያስ። ኣነ እኳ ኣይኮንኩን ኢለ፣ ኢሳያስ እኮ ኢኹም ኢሉ። ኢሳያስ ከምኡ ኢሉ። ገረለይ በጃኻ። እዚ ሕጂ እንታይ ትፈልጦ ኣለካ ዝብል ዘሎ? እዚኦም፣ ኣነ ከም ዓወት ሲ ማለት እቲ ብምሉእ ኣብ እንታይ ዝበሃል ዝገበርዎ በቲ ሃገር ደረጃ እዮም ተሓተቲ። እቲ ሃገር እዩ ድሓቶም፣ እቲ ህዝቢ እዩ ድሓቶም። እዞም ገጽኩም ዘይትፍለጡ ነቲኣ ክልል ጌርና ነቲኣ ሃገር ክንገብራ ኢና ብሉኻ። ንሕና ከምዚ ኢና ነርና ምሳኹም ተቓለስቲ ኢና ገለምታት ገለ ክብሉ ኣነ ክሕልፎም ኢልኩም ኣይትሕሰቡ። በዚኣ ጎሲሰ ከምዚኣ ገይረ ጎሲሰ ኣብታ ማእኸል ካቴድራለ ናብ ህዝቢ ከረክቦም እዩ። እቲ ህዝቢ እንታይ ይፈርዶም? ንዖም ምልክት ዝዛረብዎ ዝነበሩ ብዛዕባ ስውኣት፣ ብዛዕባ ስርዓተ ክብርታት ናይ ሃገር፣ ብዛዕባ ባንዴራ፣ ኩሉ እዚኢታት ነቲ ህዝቢ ኢኻ ተስምዖ። እቲ ህዝቢ እዩ ዝፈርዶም ሽዑ ነዞም ከምዚኦም ዓይነት ሰባት። ብሃገረይ ተደራዲረ ኣይፈልጥን እየ ኣነ ክነግረኩም። ኩልና ቃልሲ ናይ ተቓላሳይ እዩ። ጽቡቕ። ቃልሲ ናይ ራእይን ዕላማን ዘለዎ ደኣ እምበር፣ እዚኦም ሆሆ ክበሃሉ ሪኦም ጎዮም መጹ እሞ ሽዑ ዓዲ ትኣቱ መሲልዎም፣ ደሓር ግልብጥ ኢሎም ኣንጻርካ ዝኾኑ። ክንደይ ርኢና እኳ ኒና፣ ክንደይ ኢንጂነራት ዶ፣ ክንደይ ምሁራት ዶ፣ ገለ ዶ ዝበሃሉ እኳ ናይ ይኣክል ምስ መጸ እኳ እንዳጎየዩ መጺኦም። ደሓር ግን እታ ቃልሲ ምጥጥ ምስ በለት ከኣ ናብ ህግደፍ ተመሊሶም ኣንጻርና ጠጠው ኢሎም። ስለዚ ራእይን ዕላማን ዘይብሉ ተበላጺ ኣብ ግዜ ዓወትካ ቅድሜኻ እዩ ዝጎይ። እዚ ብርጌድ ንሓመዱ እንተተዓዊቱ ክትርእይዎም ኢኹም። ባንዴራ መለይ ተኸዲኖም እዞም ሕጂ ናይ ህግደፍ ባንዴራ ተኸዲኖም ዝኸዱ ዘለዉ ባንዴራ መለይ ተኸዲኖም ኣብ ኣስመራ ከይዶም ከጣቕዑልኩም እዮም። ሓቂ እያ። ብሉጻት ደቂ ኤርትራ ወነንቲ ታሪኽ። ኣነ ብጣዕሚ ዝገርመኒ በለጸኛ ዝበሃል ሰብ ወይ ከዓ በለጸይና ተባሂሉ ዝጽዋዕ ሰብሲ ከመይ ዓይነት ኣተሓሳስባ ዘለዎ እዩ ማለት እዩ። ኣብ ኩሉስ ቅድሚት ኢኻ ትረኽቦ፣ እዚኣ ትኽክል እያ። ኣብ ኩሉ ቅድሚት ኢኹም ትረኽቦ፣ ከምዚ ዝበለጽ ተበላጺ ሰብ ትኽክል እዩ። ኣብ ዓለም ዝቐረቡ ሰብ ናባኹም ንሳቶም እዮም። ኤርትራዊ ከዓ ክነግረካ ኣብ ትግራይ ከይዱ ጥራይ ሴፍቲ ዝስምዖ፣ ድላዩ ዝዛረብ፣ ድላዩ ዝገብር። ሱዳን ከይድና ዝገይሮምና ትብሉ፣ ጥልያን ከይድና ዝገይሮምና ትብሉ፣ ኣብ ትግራይ ከይድኩም ዝገይሮምና ትብልዎ የለን። የለን። ኣነ ኣብ ትግራይ ከይደ ድላይ ዓጋመ ኢለ ይጻረፍ፣ ገለ ኢለ ይጻረፍ፣ ገለ ወላ ሓንቲ ተንኪፍኒ ዝፈልጥ ሰብኣይ የለን፣ የለን። ቁሊሕ ኢሎም ንኸማን ኣይፈልጡን እዮም። ነቫ። ካብ ኤርትራ ናብ ትግራይ ክኣቱ ከለኹ ዝሰምዖ ዝነበርኩ ብኤርትራ ከም ዝጎብዱኻ ዶ፣ ከምዚ፣ ከምዚ፣ ብኽብረት እምበር ተቐቢሎምኒ፣ ብኽብረት። ካብ ጎሮ ስርናይ። ስቕ ኢልና በቃ ጥልያን ክንመስል፣ ገለ መለ ዘይንስኹም ገላ ክትመስሉ ኤረትሪን ገለ መለስ። ባይ ዘ ወይ ተጋሩ ንፋዓት እዮም። ዋላ ንጥልያን እዮም ሰይጎሞ ኢሎም ኻ ቀደም ኣነ ዘይፈልጥ። ንሕና ተጋሩ ንግዛእ ኢና ኢሎም ነዚ ጥልያን ጉሕፍ እዮም ኣቢሎም ኢሎም ኻ ቀደም። እቲ ጉዳይ በቃ ተረዲእዋ እዩ እዚኣ፣ ፈሊጥኪ ኣለኺ። ካባና ኣይነትክልን ኢልና፣ ሰሓጢት ዶ ጋዕሊ፣ ሰሓጢት ዶ ጋዕሊ ዶ ገለ ዶ ብምሉኡ ተዋጊኡ ክንደይ ግዜ ሞኪሩ ምስ ተኣበየ ገለ እዩ እቲ ጉዳይ እዚ መፂኡ ማለት እዩ። ስለዚ እቲ ፍራንካነት፣ እቲ ኣንነት፣ እቲ ገለ ዝበሃል ናይቲ ፒውር ዝኾነ ተወላዳይ ወዲ ኤርትራ ተወላዳይ ህዝቢ ወግዒ ኣይኮነን፣ ኣይናቱን እዩ። እዚ ግዛእ እዩ። ግዛእ እዩ ማለት ግዛእ ካብ ዝኾነ ቦታሲ ተገዚኡ ዝመፀ እዩ። ኣይናቱን፣ ኣይናቱን ንብል ዘለና እኮ ብምኽንያት ኢና። ኣይናቱን። የለን። እቲ ናትና ባህሊ ዘለዎ ህዝቢ ከምቲ ንሕና ዘለናዮ ዝመፅኡ ዝረኣናዮ እንተኮይኑ፣ እቲ ኣብ ዓድና መፅኡ ንሪኦ ኤርትራዊ እንድሕር ኮይኑ ዝተፈለየ ነገር ኣይኮነን ካባና። ዓይንኻ ንገለ ዝበሃል ትብሎ ነገር ኣይኮነን። ክተንብሮ ክትነብር ሓቢርካ ንምንባር ኣሸጋሪ ኣይኮነን። እቶም ሓደ ሓደ መፂኦም ልዕሊ ማንም ዝዛረቡ ዘለዉ ሰባት ግን እዞም ኣብ መፈንጠርያ ከእተውኻ ገለ ዝፅዕሩ ሰባት እዮም። ንሳቶም ከዓ ንግደፎም፣ ዋጋ የብሎም። ባህርን እጠቀማለሁ በክራይ መልክ ነው ወይንስ ባለቤትነትን ነው የምትናገረው? Thank you very much። ኢትዮጵያና ኤርትራ ላይለያዩ አንድ ናቸው። አይለያዩም መቼም። ኦኬ። ኤርትራ ከኢትዮጵያ ጋር ትከሻ መለካካት የለባትም፣ ጫማ መለካካት የለባትም። Listen to me፣ በደንብ አዳምጠኝ። አስመራ የኛ ከተማ ነው። ቀይ ባህር የኛ ነው። ስጡን፣ ሁለቱም ከተማ እንፈልጋለን። ክልተ ከተማ እንፈልግ እዩ፣ ሃበኒ። ወይም ወደኛ ተጠቃለሉና ወደ ኢትዮጵያ ተጠቃላችሁ ኤርትራ ክልል፣ ልክ እንደ ትግራይ ክልል፣ ኦሮሚያ ክልል፣ አማራ ክልል፣ ኤርትራ ክልል። ይሄ ጽቡቅ እዩ ለኤርትራ ኔትወርክ። ምስ ኢትዮጵያ ሰላማዊ ዝምድና፣ ንግዲ፣ ንሕና ኢትዮጵያ ንዓና ገዲፋ ብሶማሊ ወደብ ክትጥቀም፣ ብጅቡቲ ክትጥቀም፣ ቢልዮንስ ኣብኡ ከተፍስስ፣ ካብ ኢትዮጵያ ገንዘብ እናተቐበልና ወደብና ከነካሪ፣ ከነንቀሳቐስ። ምክንያቱ ነገስታት ባሕሪ ኣብ ባፅዕ ቤት ፅሕፈት ነይሮም፣ ኣብ ባፅዕ ገዛውቲ ነይሮም። ኣካልና እዩ ንግስነት ባሕሪ። ተኸባቢርካ ምንባር፣ ክዕምፁና ገለ ዘይኮነ ተኸባቢርካ። ምድረ ባሕሪ ብዘይ ንግስነት ናይ ጎንደር፣ ብዘይ ንግስነት ናይ ሸዋ ክትቅፅል ኣይምኸኣለትን። ካብ ዘበን ዘርኣ ያዕቆብ ኣትሒዝና ንሕና ሓደ ህዝቢ ኢና። ገዳማትና ሓደ፣ ህዝብና ሓደ፣ ተመላላኣይ ህዝቢ እዩ። እቲ ኣምሓርኛን ትግርኛን ከዓ በቃ ካብ ነንሕዱ ቃላት ይወስድ፣ ተመላሊኡ ዝኸይድ እዩ። ምክንያቱ መሰረቱ ግእዝ እዩ። መዓት መጻሕፍቲ ሕጂ ዝጸሓፍ ዘሎ ናይ ኣምሓርኛን ቅድሚ እዚ ቴክኖሎጂ ምምዕባሉ፣ ፌስቡክ ምምዕባሉ፣ ትግርኛ ተጋሩ ንኢትዮጵያ ምግዝኦም እቲ ኣምሓርኛ ካልእ እዩ ነይሩ። ተጋሩ ንኢትዮጵያ ምስ ገዝኡ ግን በቃ ሚክስድ፣ ዳርጋ 30% ትግርኛ ኣትይዎ ኣሎ ኣብቲ ናይ ኣምሓርኛ መጻሕፍቲ። ኣብቲ ናይ ትግርኛ እውን ኣነ ባዕለይ ብዙሕ ክዛረብ ከለኹ መዓት ቃላት ናይ ኣምሓርኛ የውፅእ እየ። ምክንያቱ ተመላላእቲ ኢና። እዚ ከም ዘለዎ እቲ ተመላላእቲ ኢና ዝብል ማለት እዩ። እቲ ከም ዘለዎ ካብ ሓቂ ዘይረሓቐ ታሪኽ እዩ ማለት እዩ። ሓቅነት ዘለዎ ታሪኽ እዩ። ኣብኡ ክንሪኦ ተለናሲ ብዙሕ ነገር ብሓቂ ደረጃ ንሪኦ ነገር እዩ ማለት እዩ። እቲ ናይ ሎማዓንቲ ቪድዮ ከም ዘለዎ ክቡራትን ፍትዋትን ኣሕዋት ማለት እዩ፣ ብጣዕሚ መስሓቕ ነገራቱ ብዙሕ ከም ዘለዎ እዩ። ግን ኩሉ ርኢና ረኣይና ማለት እዩ። ሓደ ነገር ንብሎ ነገር እንታይ እዩ? እዚ ከምቲ መወዳእታ ሓደ ርእይቶ ጸሓፍካለይ ሓወይ፣ ዓንቶ ዝነበረ ዘይኮነሲ እቲ ሪያሊቲ ነናይ ዓልትና ኣለና እንድያ ውሽጥና፣ ካብኡ ተበጊስና ሓቂ ከም ዘላ ተሓይዝና ማለት እዩ። ምስኣ ንቐጽል። ሓሳብና ኣብ ከከም ልብና ዘሎ ነገር እዩ። ግን ንሰላም ዝመስልዎ ነገር የለን። ልዋም ቀነ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።